سناينا قزينا مال نقحتنا يبر عمقنا خيسعر مين بلا بلوت مستي فقر نجاتح نغيب مع داي نقادف لبون سترر زكوني يلن كركو حكا خونيو نبر يا نبر روحنا معدون نفلن مامي ورقو منفس سبمتا سقومي بسبرق ريخو وين تعاشو تاريخ تمالي نفتاتشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا حقيقاس سرت بالي مللينا حيلي صار فغري عاد ما سحبت حلف نكرفنيو يريد راو مالت بقفل نمني بلبي لساني خبط حين تفرو تغني Giorgia Meloni's mind like illegal migration. The Italian Prime Minister will push the G7 to take a tougher stand on this issue, on illegal immigration. Done to Palestinian people, it's all right, but if it is done to a European, then it's not acceptable. In the 2019 EU elections, the ECR got 62 seats out of of the dollar became particularly evident with the implementation of financial sanctions against countries like Iran and Russia. Of, what is genocide, what isn't genocide, it's not enough just to be discriminated. The latest on this boat that capsized off the coast of Yemen. أنا زمرهم زخونهم وجه بعلنا يتلمدوا جبنات مجويتي قتلات زرفنا تبرختي يخيد كم زلوا BBC جزء أرسلت عاتيتكمني نهاجري كوفن نهاجري كبركت قربية بزي دموسك سرحكم سلام تخطاتلتنا إذا channel كم يتخونون تبقى تكونون أيوترو تمنيتيو لومون كم وترو نخل فتشنا نقرقيرنا نعنا كتغمنا كنمهارلون كنفلطون كنستوعلون زلنا زبلكم سفح زغون حبريت حيزة غريبة لهم زيادة نا G7 أخيبة لك G7 ناتقبر خلو دما نا بريكس أخيبة at the same time يقبر بمهلاو إذا كلتيو حيلتاتنا عالمنا بفلا يدوانا بأفريقيا انت عينت الواك فترخل إيرترا دما بخمية كتقاملون نزخ بخمية تسعطلا استراتيجينا إيرترا انتهي مسلا بزكونتات كنرينا كمون بدرجة عالم بدرجة أفريقيا زقبر زلو مسانا كتاوي ركب زلو نقدا نجنوسايد زملكات أقدا حبريتا بزح سفع زخوني مرداتا كنوسد حجزنا نازخل حبريتا كنرينا مجمر بمنتاك جمر دليل له نزق داينا G7 ما نجمر دحريو ترانا يتليان انتاي كهونيو سنهلنا كنرينا مجمر إذا أجندا أنا يوعول G7 انتاي كهونيو اسكندري صباحي كجمرتو على درو أبتا أجندا ناتو بزح أكرا غرنت ويكا اتديسكاس قبرو لنا تبي كل انتن هجرات أغريبا وزلوا الطاولة مرحتنا وتعديمهم زلوا كنرينا دحريو لك بريكس كنتاي قبرالو بقمتالو The world's richest economies, the G7 is basically a group of Western elites. The members include Canada, France, Germany, Japan, the United Kingdom, the United States, and the host Italy. A total of 7 countries. So, by the way, is the G7 زبل G8 يروح G7 ملي سمو من يعني را G8 راشا يعني را قطر شمنته راشا وتيوم G7 كيرو ملو مالتيو. So, أبزوان كم تري ودر لهم بملامتن معرباين هجراتين كدمي أبكلت تشح أفشان شعتن من تسعة شعتن G7 مالت نعلمنا تسمع عيبوتها مالت شنيرو not anymore إذا كنا تعتزي تغيري لومي سنهي لك ريك مية بخمي كومن بالكمزلنا so تليان الله بو كندا الله فرنسا الله أمريكا الله الإنجليز الله جرمن الله جابان الله تا G8 تبلغن تا شاملتي European Union توسيخ الله بها مالتيو نغتصف. Hence the name G7. Now their meeting comes at an interesting time because Europe is seeing a political churn with a major election. America is heading to polls. The wars in Ukraine and Gaza continue, and Western economies are still bearing the brunt of it. So the G7 is trying to reinvent itself to show more inclusivity, also hoping to find solutions for some of the world's most pressing challenges. And Italy has put forward an ambitious agenda. It has spelled out. So, G7 أخي باك جبر كله كل جزيتن هجراتن أنجتي president زلوا هجرات مالتيو
ተወሰኽቲ ሃገራት ይዕድመያ ናብቲ ኮንፈረንስ ማለት እዩ ልክዕ ብሪክስ ኣብ ዝዋን እዚ 15 ሃገራት ዓዲሙ ከም ዘሎ ኣብ ካልእ ፀብፃብ ገይረልኩም ነይረ ከይድኩም ረእይዎ G7 ድማ ውድድር እዩ መን እየን ዝዕደማ ዘለዋ ካጅ ክትሪኢኹም ኢትስ ጀስት አ ጌም ሓደ ልክዕ ከምዚ ካርታ ወይ ዳማ ትፃወት ዘለካ ጌርካ ወሰዶ ጌም እዩ ዝፅወት ዘሎ ኣብዚ ፖለቲካ ኣብዚ ዲፕሎማሲ ጂኦፖለቲክስ ናይ ዓለምና ኣብዚ እዋን እዚ ጌም እዩ ዝፅወት ዘሎ እዚኣቶም ከነመን ዓዲሞም ኣለዉ ሕጂ ራዩ ሕጂ እቶም ዕዱማት መነመን ምዃኖም ኢትስ ፋኒ some priorities like the wars in Ukraine and Gaza, the G7's relationship with developing nations and emerging economies, especially in the Indo-Pacific region, and the advent of artificial intelligence. These are the key agenda items. So key agenda ኮይኖም ዘለዉ ኩናት ናይ ዩክሬን ቁጥሪ ሓደ እዩ ኤውሮፓን ኣሜሪካን ቀዳማይ አጀንዳ ናቶም ኩናት ናይ ዩክሬን ብኸመይ ንሕግዞ ብኸመይ ገንዘብ ነውፅእ ገለመለ ኣብ ልዕሊኡ ድማ ኩሎም ሓቢሮም እንታይ ክገብሩ ክፍትኑ እዮም ንቻይና እቲ ኦቨር ካፓሲቲ ዝብልዎ ዘለዉ ዳርጋ ቻይና ቀዲማትና እሞ ከመይ ጌርና ንሕንኩላ ዝዓይነቱ ብቋንቋ ናይ ፕሬዚደንት ኢሳያስ ድማ ዚሮ ሳም ጌም ማለት ኮምፒቲሽን ዘይኮነ ውድድር ዘይፈልጡ ዚሮ ሳም ኣንሕና ክንዕወት ኣለና ንቻይና ክንቆፂ ኣለና ዝዓይነቱ ኣብ ውድድር ስለተቐድሞም ዘላ በዚ ሓበራዊ መርገፃዊ ክህልዎም ፀቕጢ ክትገብር ኣሜሪካ ብዝለዓለ ትደፍኣሉ ዘላ ኣሜሪካ ምክንያቱ ጀርመን ኣብያ ስለ ዘላ ኦኬ እዚ ከምኡ ክኸውን ከሎ ኣብ ቴክኖሎጂ ዘተኮረ ዓውዲ ክህልዎም ከም ዝኾነ ከመይ ገይሮም ድማ ናብ ኢንዶ ፓሲፊክ ማለት ከዓ ከመይ ጌርካ ንቻይና ኣብቲ ቦታታት እቲ ተፃብባ ዝበሃል ፊሊፒን ድዩ ምስ ገለመለ ገለ ኮይንካ ምስ ጃፓን ምስ ኮርያ ገለና ኮንካ እዚ ጉዳይ እዚ እውን ዓበይቲ ኣጀንዳ ክኾኑ እዮም ካልኣይ ደረጃ ብደረጃ ኤውሮፓ ንጥልያን ኣጀንዳታት ክኾኑ ዝኽእሉ ኸ Some European priorities have also been kept on the list. They are on Giorgia Meloni's mind, like illegal migration. The Italian Prime Minister will push the G7 to take a tougher stand on this issue, on illegal immigration. Expect her to engage from a position of strength. Quindi voglio dire grazie. I am ready to welcome and I am proud that this... So, እንታይ ንርኢ ዘለና ጆርጂያ ሜሎኒ again and again ማእከል ስዕበት ናይ ፖለቲካ ኤውሮጳ ኮይና ዘላ ኣብ ዝዋን እዚ ንሱ ድማ እቲ ናታ ፓርቲ ዝገበሮ ዓወት እሞ ከዓ ኣብ መድረኽ ናይ የማናይ ክንፊ ዝዕወተሉ ኣብ ዘሎ ናይ ጆርጂያ ሜሎኒ ካብቶም ካልኦት ዝፈልዮም እንታይ እዩ ካልኦት ኣብ ፈረንሳ ማሪን ለፔን ትመርሖ ዘላ ኣሎ ኣብ ኣውስትሪያ ኣሎ ኣብ ካልእ ይዕወቱ ኣለዉ እንዲኦም ናይ ጆርጂያ ሜሎኒ ኣብ ጥልያን ሓደ ፕራይም ሚኒስተር ናይቲ ሃገር እያ ካልኣይ ድማ ወላ እውን የማናይ ክንፊ ከላ ወይ እውን ኣብቲ የማን ዘየ ፖለቲካ መርገፂ ከለዋ ምስ ሃገራት ኤውሮጳ ክሰርሕ ትኽእል ዘመስከረት ስለ ዝኾነት ካልኣይ ድማ ካብ ትምረፅ ኣብ 2 ዓመታ ኣካይዳ ርዩቲ ህዝቢ ከም ብሓድሽ ይመርፃ ስለ ዘሎ ኣብ ኤውሮጳዊ ሕብረት እታ ዝተፈተወት ወይ ከዓ ብህዝባ ደገፍ ዘለዋ መራሒት ኮይና ስለ ዘላ ካብ ኩላቶም ምክንያቱ መን እዮም ነይሮም ሳ ናይ ፕሬዚደንት ናይ ፈረንሳ ፕሬዚደንት ፅፍዒት ወሲዱ ካብ ስልጣን ከለ ዳርጋት ህዝቢ ቮት ኦፍ ኮንፊደንስ እዮም ዝብልዎ ከም ዘይፈትዎ ደልዩ ሓቢርዎ ኣሎ ናይ ጀርመን ቻንስለር ገጅፍ ፅፍዒት ኣብ ገፁ ተዋሂብዎ ኣሎ ምክንያቱ ፓርቲናቱ መበል ሳልሳይ ኮይኑ ኣብቲ ምርጫ ወዲዩ ብሰፊዕ ድማ ተሳዒሩ ሳልሳይ ጥራይ ዘይኮነሲ ድሕሪት ዝኾነ ትሑት ዝኾነ ነጥቢ ኣመዝጊቡ ሾክ ኮይኑ ከም ዘሎ ገሊፁ ነይረ ኣብ ዝሓለፈ ካልእ ቪድዮ ገይረ ነይረ ክሳዕ ክንደይ በዚ ምርጫ ናይ ህዝቢ ናይ ጀርመን ሾክ ከም ዝኾነ ክሳዕ ክንደይ ንህዝቢ ከምዘይሰምዑ ዘረዳእካ እዚ ህዝቦም እንታይ ይኸውን ኣሎ ሃገር እንታይ ትኸውን ኣላ ከምዘይ ኣለዉ እዚ ኩሉ ፅፍዒት ተዋሂብዎ ናይ ጀርመን ድማ ሎሚ እንታይ ኣንጊዱ ኣሎ ትማሊ እንታይ ኣንጊዱ ነይሩ ሓደ ዋዕላ ናይ ኮንፈረንስ ናይ ዩክሬን ኢሉ መዓት ገንዘብ ካሕጂ ክሕግዝ እዚ ኩሉ ፖለቲካዊ ውድቀት ኣጋጢሞ ዘሎ ብሰንኪት ኣብ ዩክሬን ዝገብሮ ዘሎ ባይ ዘ ወይ እቲ ፕሬዚደንት ናይ ዩክሬን ኣብ ባይቶ ናቶም ክዛረብ ኢሉ ምስ መፀ እቶም ሕጂ ተዓዊቶም ዘሎ ፓርቲታት ብምሎም ነቲ ዘረባ ነቲ መድረክ ገዲፎም መውፅኦም ሚድያ ሪፖርት ኣይገበሮን ስለምንታይ ህዝቢ ከይፈልጥ ኣብ ካልእ እንተዝኸውን ነይሩ ዝዓብዪ ኒውስ ክኸውን ምኻለ ግን ሚድያ ምስቲ ስታብሊሽመንት ስለ ዝኾነ ሪፖርት ይገብሮን እዩ ኣነ ግን ይሕብረኩም ኣለኹ ድሮ ከምኡ ክገብሩ ምዃኖም ገሊፆም ስለ ዝነበሩ ስለዚ ኣብዚ መድረክ እዚ ጥልያን ዝደለየቶ ኣጀንዳ ንኸተሳልጥ ትዝበለፀ ፕላትፎርም እዩ ዘለዋ ሜሎኒ እቲ ደልዮ ነገር ክትገብር እያ ምክንያቱ ተደላይት መራሒት ኮይና ስለ ዘላ ኣብ ጥልያን ጥራይ ኣይኮነትን ኣብ ኤውሮጳዊ ሕብረት ተደላይት መራሒት ኪንግ ሜከር ይብልዋ ወይ ድማ ንሳያ ነቲ መራሒ ናይቲ ሃገር ክኸውን ዝኽእል ፅንሒ ኢለ ክገልፀልኩም እየ ዳትስ ዋይ እዚ G7 ዝግበር ዘሎ ዋዕላ ናይ ኣጀንዳ ናይ ጆርጂያ ሜሎኒ ከሳሲ ዝኽእል ክኸውን ከም ዝኽእል Nation presents itself at the G7 in Europe with the strongest government of all. So the agenda is diverse, as is the guest list. Beyond the G7 leaders, Italy has invited at least 12 other heads of state. And this is quite a significant number. Look at the tally of the previous hosts. Japan had invited 8 other countries, 8 countries apart from the G7 members. Before Japan, Germany and Britain had hosted this summit, and they had invited 5 countries each. Now, Italy has clearly surpassed them this time with 12.
India's Prime Minister Modi is among the invitees. Prime Minister Modi is expected to arrive here on Friday, and this would be his first overseas trip in his third term as India's Prime Minister. So كم نريد لنا كم توسق تي تعديمهم زلوا هكذا دما نا هندي Prime Minister حجة تمريزو تمالي كبريزنت هاجر إيرترا انكو حقو سكا زبل ملقت كم زوسودو كم زخدو by the way Prime Minister Modi ديمقراطياዊ መንገዲ ተመሪጹ ዝበሃል ዘሎ ክንደይ ዓመት ገይሩ ለብስልጣ ማለት ማለት 10 ዓመት ገይሩ ኣሎ ብሕጂ ድማ 5 ዓመት ገብሩ 15 ዓመት ንሱ ክኸውን ከሎ አይ ኦኬ ብጣዕሚ ጽቡቕ እዩ ኣብ ራሻ ክምረጽ ከሎ ግን ዲክቴተር እዩ again ዲሞክራሲ ማእስ ከመይ ጌርካ ከም ተሽርፋ ናይ ህንዲ ዲሞክራሲ ክሳብ ዝያ ዝሓለፈ 3-4 ዓመት ዲሞክራሲ ብላን ህንዲ ሳክት ኢሎም እዮም ዝንዕቆ ነይሮም ኤውሮፓውያን ኣሜሪካ ድማ ከምኡ ኩሉ ግዜ ምስ ኮነነቶም ምስ ነቐፈቶን ያ ንመን እያ ትድግፍ ነይራ ንፓኪስታን እያ ትድግፍ ነይራ ኣሜሪካ ንህንዲ ኩሉ ግዜ አንጻራያ ነይራ ሕጂ ግን ህንዲ ፈትዮም ዘለዉ ናይ ህንዲ መንገዲ ደስ ስለ ዝበሎም ኣይኮነን ንቻይና ክዘርየሎም ንህንዲ ተጠቂሞም ንቻይና ክደቕሱ ስለ ዝደልዩ ዘለዉ እዩ እምበር ንቻይና እዮም ዝመርፁ ነይሮም ቀደም ንቻይና ብዙሕ ዲል ስናሃቡ ንህንዲ ዝኾነ ነገር ይህብዋ ይነበሩን ሓደ ካብቲ ህንዲ ድሕሪት ተረፈቶ ድማ እሱ ዝበሃል ኣብዚ እዋን እዚ ህንዲ ንህንዲ ኦፍ እዮም ዝብለዋ ዘለዉ መጀመርያ ናይ G7 ድማ ተዓዲሙሎ ትሪእዎ ኣለኹም ቭላድሚር ፑቲን ምስ ተመረፀ ቀዳመይቲ ጉዕዞ ናቱ ናበይ ነይራ ናብ ቻይና ናብ ሱፐር ፓወር ናይ ህንዲ ድማ ናብ G7 ስለዚ እንታይ ገብርዎ ይፍትኑ ኣለዉ ካብቲ ብሪክስ ክስሕብዎ እዮም ዝፍትኑ ዘለዉ but ህንዲ they are smart they know እቲ ገይም ስለምንታይ ይፅወት ከም ዘሎ ተረዲዎም ኣሎ ፅቡቅ ገይሩ ክጥቀሙሉ እዮም ዝፍትኑ ዘለዉ እምበር እቲ ገይም ተረዲዎም ኣሎ ህንዲ ክሳብ ትምዕብል ጥራዮም ከም ዝገብርዋ ዘለዉ እምበር ብቁጠባ ላዕንቲ ኸይዳ ልክዕ ህዝብ ቻይና ዝገብርዎ ዘለዉ ኣብ ልዕሊ ህንዲ ክወርድ ምዃኑ ፅቡቅ ገይሮም እዮም ዝፈልጡ ካብ ኣሜሪካ ስለምንታይ እቲ ሕቶ ንቻይና ስለ ዝፀልዋ ኣይኮነን እንታይ ደኣ ቀዳሞት ንሕና ኢና ጥቃና ክቐርብ የብሉን ሰብ ክትምዕብሉ ትኽእሉ ኢኹም ጥቃና ግን ከይተቐርቡ እዩ ትሕቶ ስለዚ ቻይና ቀሪባቶም ሓሊፋቶም ስለ ዘላ ንቻይና ከመይ ጌርካ ትደቁስ ሓደ ክኾን ከሎ ህንዲ ግን ጌና ስለ ዘላ ከምዚ ንራሻ ብውግእ ጌርና ናይ ዩክሬን ኣሊና ንቻይና ድማ ከምኡ ጌርና ክንኣሊና ህንዲ ግን ጌና ግዜ ስለ ዘላ ከነረኻኽበላ ኢና ዝብል ሓሳብ እዩ ነይሩ ግን ህንዲ እውን ትፈልጦ እያ ባይ ዘ ወይ ኤኒዌይ ነዚ ገዲፍና ናብ G7 ቀዳመይቲ ጉዕዞ ናቱ ንክገብር ተዓዲሙ ኣሎ ድሕሪ ቁርብ ትለይ ከዓ ናብ ብሪክስ ከዓ ክኸይድ እዩ ምክንያቱ ዋዕላ ናይ ብሪክስ ስለ ዘሎ Who else is invited? Brazil's president Lula da Silva, Argentina's president there you go ካልኣይ ካብቲ ብሪክስ ድማ ንመን ዓዲሞም ኣለዉ ናይ ብራዚል ፕሬዚደንት ሉላ ዳ ሲልቫ ተዓዲሙ ኣሎ ክልተ ማለት እዩ እቶም ካልኦት ሰለስተ ኣይተዓደሙን ናይ ሳውት ኣፍሪካ እቶም ክልተ ክዕደሙ ይክእሉን እዮም ፑቲን ክዕደም ኣይክእልን እዩ ሺ እውን ክዕደም ኣይክእልን እዩ ኦፍኮርስ ክመፅኦም እውን ኣይክእልን እዩ ምክንያቱ G7 መቀናቅንቶም ምዃኑ ስለ ዝፈልጡ ኣይመፁን እዮም ስለዚ እተን ካልኦት ክዕድምዎን ክልምኑ ይፍትኑ ኣለዉ እዚ ኻ እንታይ እዩ ከመይ ጌርካ ነቲ ብሪክስ ተዳኽም ብኩሉ መንገዲ በቲ ካልካ ግምጣል ክንሪኦ ኢና መን ንመን ዓዲሞም ኣለዉ እትዮም ከዓ Javier Milei, Turkey's President Recep Tayyip Erdogan, and Jordan's King Abdullah. Also so ተዓዲሙ ዘሎ ካልከ ናይ ቱርኪ ኤርዶዋን እውን ተዓዲሙ ኣሎ ናይ ስዑድያ ንጉስ ተዓዲሙ ኣሎ ናይ ጆርዳን ንጉስ ተዓዲሙ ኣሎ ስለዚ ናይ ስዑድያ ኣብ ታሪኹ ንመጀመርያ ኣብ G7 ይዕደም ኣሎ ስዑድያ ትበሃል ኣገዳሲት ሃገር እያ ንኣሜሪካ ንመጀመርያ ግን ሕጂ ትዕደም ኣላ ስለምንታይ ፍርሂ ናይ ብሪክስ ስለ ዝኾነ ኩሉ ነገር ብፍርሂ ከመይ ጌርካ ነብስኻ ተውፅእ ዝዓይነት እዩ ዘሎ Crown Prince Mohammed bin Salman, and this too would be a first. The first time a leader from Saudi Arabia will be visiting this summit. Never before has a leader from Saudi Arabia been invited to the G7. ከምኡ ድማ ንጉስ ናይ ስዑድያ ኪንግ መሐመድ ቢን ሰልማን MBS ተዓዲሙ ኣሎ ንመጀመርያ ኣብ ታሪክ ስለምንታይ ተዓዲሙ ኣሎ ቨሪ ኢምፖርታንት ኣብዛ ቀረባ ፔትሮ ዶላር ትበሃል ሰሚዕኩም ኣለኹም ኣብ ካልእ ቪድዮ ክገብረልኩም እየ ፔትሮ ዶላር ማለት ንዶላር ናይ ኣሜሪካ ተቐባልነት ናይ ዓለም ክህልዎ ዝገበሮ ሓደ ካብቶም ቀንዲ ናይ ዶክተር ናይ ዶላር ዕብለላ ዘረጋገፀ ናይ ስዑድ ዓረብ ነዳዲ ነይሩ ነዳዲ ብዶላር ክሸጥ ከም ዘሎ ስለ ዝገበረት ስለተሰማምዐት ነዚ ዝውዕል እዚ ኣብ ዝሓለፈ መዓልታት ካንስል ጌራቶ ድሕሪ ክንደይ ዓመት ካብ 7 ክሳብ ሕጂ ድሕሪ 50 ዓመት ኣቢሉ ነዚ ውዕል እዚ ነቲ ኮንትራት ከተናውሖ ኣይደለየትን ስለዚ this is historic proportion ዘለዎ ትርጉም ዘለዎ ብታሪኻዊ ትርጉም ዘለዎ ዕምቆት ዘለዎ ስጉምቲ ወሲዳ ዘላ ስዑድ ዓረብ ኣብ ዝዋን እዚ እዚ ኻ እንታይ እዩ ነዳዲ ናታ ቀዳማይ መን እዩ ዝገዝኦ ዘሎ ቻይና ስለዚ ንስዑድ ዓረብ ንኣሜሪካ ትንብርከኸሉ ወይ ምስ ኣሜሪካ ዝያዳ ዕምቆት ክትገብር ኣይትመርፅን እያ ምክንያቱ ኣሜሪካ ንባዕላ መወዳድርታ ኣብ ነዳዲ ስለ ዘላ ነዳዲ ቀዳመይቲ ትሸይጥ ዘላ ኣብ ዝዋን እዚ ኣሜሪካ ስለዚ ስዑድያ ነታ ትገዝእ ኣላ እያ ክሰምዕ ትኽእል እምበር ነታ መወዳድርታ ዕዳጋ ኣይኮነትን ክሰምዕ ዘለዋ ኦፍኮርስ ምስ ኣሜሪካ ዲፈንስ ኮንትራክት ስለ ዘለዎም ናይ ኣሜሪካ ክኸስርዎ ይደልዩን እዮም ስለምንታይ ናይ ኣሜሪካ ክኸስርዎ ዘይደልዩ ካ ተሓቂ ኣብ ሚድያ ዘይትሰምዖ ንኣሜሪካ ስለ ዝፈትዉ ይኮነን ንኣሜሪካ ገለ እንተኢሎም ክግምጥልዎ ካብ ስልጣኑ ከውርድዎ ከም ዝኽእሉ ስለ ዝፈለጥ ንጉስ የስ CIA
ኣብቲ ውሽጢ ዓዲ ዘሎ ፀገማት ጽቡቅ ጌሩ ስለ ዝፈልጦ ገለ ገይሩ ከም ድፍንቀሉ ወይ ገለ ፀገም ፖለቲካዊ ፀገም ክፈጥረሎም ስለ ዝኽእል ካብ ኣሜሪካ ገና ናይ ኣሜሪካ ሓይሊ ከይደኸማ ካብ ኩሉ ይደልዮም ግን ኩሉ ቁጠባዊ ሽርክነቶም ምስ ቻይና ምስ ራሽያ ከደላድሉ ኣካል ናይ ብሪክስ ኮይኖም ኣለዉ እዚ እውን ምርዳእ የድሊ ማለት እዩ Also, a large contingent from Africa is expected to attend, so there could be several opportunities to build consensus, provided they can build consensus on which issues to focus on. And this is where the G7's differences start to show. Take the United States, for example. It is pushing for a $50 billion loan. ክልተ ነገራት ከርእየኩም እየ ናብቲ ካልእ ከይሰገድና ከለና So she refused to rule out working with Giorgia Meloni, and this is a huge shift for Europe. For years, the EU has been run by the centrist alternatives like Meloni and her ECR coalition. Von der Leyen is keeping her cards close to the chest for now. ናይ ጆርጅያ መሎኒ ዝለዓለይ ኣቓልቦት ዋሂብዎ ዘሎ ኣብቲ ፖለቲካ ናይ ኤውሮጳ ዓብዪ ግደ ክህልዋ እዩ ስለምንታይ ከ የምፅ ኣለኹ ምስ ኤርትራ ዘለዋ ዝምድና ምስ ኤርትራ ክትገብሮ ትኸይድ ትሓስብ ዘላ መደብ ሕጂ ትዝበለፀ መድረኽ ከም ዘለዋ ብህዝባ ንደልየኪና ኢሎም ዝለዓለ ኮንፊደንስ ኣርዮም ኣለዋ ንሳ ድማ ኣብ ደረጃ G7 ድማ ዝለዓለ ኣንጋዲት እያ ክብሪ ዝወሃባ መራሒት ድማ እያ ስለዚ if she really wants ናብ ኤርትራ ናብ ኣፍሪቃ ሙቭ ንክትገብር the best time ንዓ ምዃኑ ምርኣይን ምግንዛብን የድሊ ከም ወትሩ ከም ሓደ ደላይ ፅቡቕ ናይ ኤርትራ ከም ሓደ ኤርትራዊ ዜጋ ንሕና ንደልዮ ጥልያን ምስ ኤርትራ ፓርትነርሽፕ ምሕዝነት ብዝገበረ እንካን ሃባን ዘለዎ ወፍሪ ንክትገብር ናይ ኩልና ትምኒት እዩ ስለምንታይ ነቲ ኩሉ ናይ ኣሜሪካን ኤውሮጳ ሕብረትን ዘሎ ፀገም ክኣልየልና ስለ ዝኽእል ኣይኖ እቲ መንግስቲ ኤርትራ ብታሕቲ ታሕቲ ዝገብሮ ዘሎ ስራሕ ኩሉ ንዑ ዝዕድም ምዃኑ ኩሉ ዝከኣል ይገብር ከም ዘሎ ናብ ሳውዝ ኣፍሪቃ ናብ ሳውዝ ኮርያ ምኻዱን ምስቲ ፕሬዚደንት ተራኺቡ ፅንሄ ኢለ ክነገረኩም እየ ምስኡ ተራኺቡ ብዕምቆት ተዘራረቡሉ ነገር እንተለውን እዚ ነይሩ ስለዚ እቲ ሃገር ካብቲ ኩነታት ንክትወፅእ ብዙሕ ፃዕሪ ትገብር ከም ዘላ ኤርትራ ኩሉ ዝከኣላ ትገብር ኣላ ግን ሓደ ግዜ እቲ ኣሜሪካ ዝበሃል ዘለዎ ፖለቲካል ክላውድ ብሎ ፅልዋ ናይ ፖለቲካ ዘለዎ ቀሊል ኣይኮነን ነዚአን ሃገራት እዚኣተን ብሓፂር ትእዛዝ ካብ ቃሉ ከምዘይ ወፃእ ክገብረን ዝኽእል እዩ ምክንያቱ ምስ ኣሜሪካ ዘጠናንቅ ብዙሕ ነገራት ስለ ዘለውን ካብ ኣሜሪካ ክወፃእ ዝኽእል ኣይኮናን እዚ ሕጂ ብኸመይ ክፅወት እዩ ፅንሕ ኢልና ክንሪኦ ኢና ኣብዚ ሓንቲ ኢንተርቪው ኣላ ብዙሕ ትዘውር ዘላ እዚኣ እስከስምዕዋ done to Palestinian people, it's all right, but if it is done to a European, then it's not acceptable. And it is this double standard that drives much of the opinions from powerful communities. So when a warrant is issued for President Putin, everybody says hurrah and celebrates. But when we mention Prime Minister Netanyahu, suddenly there's a victim. ኣብ ዋዕላ ናይ ብሪክስ ተሳተፍ ዘላ ሚኒስትር ጉዳያት ወፃኢ ናይ ሳውት ኣፍሪካ ኣብ ዝሓበቶ ኢንተርቪው ነቲ ናይ ምዕራባዊ ዓለም ኣካይዳ ብግልፂ ብንጹር ቋንቋ ተቃዊማቶን ነቲ ሂፖክራሲ ወይ ከዓ ምስሉይነት ናይ ፖሊሲናቶም ኣጋሊፃቶ እንታይ ኢላ ንቭላድሚር ፑቲን ICC ክኸሶ ከሎ ኩልኻ ተጣቅዕ ምስ ኮንካ ፅቡቅ ገበረ ትብል ንነታንያሁ ክበሃል ከሎ ግን ኖ እዚ ትካል እዚ ክዕፅ ኣለዎ እዚ ሕጊ የብሉን ገለገለ ኣብ ፈለስጢን ክግበር ከሎ እቲ ገሰ ሰብኣዊ መሰላት ኣዝቀጥ ተብል ኣብ ዩክሬን ክጋጥም ከሎ ግን ልክዕ ከምዚ ሰብ ፍሉይ ነገር ዘጋጠመ ጌርካ ኮንፈረንስ ድሕሪ ኮንፈረንስ ዋዕላ ድሕሪ ዋዕላ መግለፂ ድሕሪ መግለፂ ሚድያ ብምሉእ ንዑ ክትብትብ ይውዕል እዚ እንታይ እዩ ሰባት ማዕረ ከም ዘይኮኑን ፖለቲካዊ ኣካይዳ ናይ ምዕራባዊ ዓለም ዳብል ስታንዳርድ ከም ዘለዎ እንታይ እዩ ስኻ ንኩሉ ሰብ ማዕረ ዘይርኢ ረብሓ ናይ ቀዳማይ ናይ ሓደ ናይቲ ሓደን ብትክክል ተዛንዩ ዘይከደሉ ምዃኑ እዚ ኢንተርቪው እዚ ናይ ብሓቂ ኣገዳስነት ዘለዎ ግዜ እዩ እዚ እዩ ድማ ነቲ ዓለም ናብ ብሪክስ ገፁ ዘውሕዞም ዘሎ ኣብ ናይ ብሪክስ ዋዕላ እናተሳተፈት ዝገበረቶ መግለፂ እዩ ሳውት ኣፍሪካ ድማ ብምዕራባዊ ዓለም ብዙሕ ነቐፌታታት እዩ ዝወርዳ ዘሎ ስለምንታይ ትክክለኛ ቁስሎም ተሃርሞም ስለ The counterweight to the West, BRICS countries seek stronger ties with the global South and East and the promotion of a polycentric world. In Russia's Nizhny Novgorod, foreign ministers of BRICS and like-minded states discussed the need to reform the system of world governance to increase the role of the So እንታይና ንርኢ ዘለና ልክዕ እቶም ብሪክስ ሃገራት ድማ ሓደ ዓብዪ ዋዕላ ናይቶም ሚኒስተራት ተኻይዱ ከም ዘለዎን ልክዕ ከምቲ G7 ሃገራት ናይ ቱርኪ ስዑድያ ክለ ዝዕድም ዘሎ ቱርኪ ድማ ኣብቲ ናይ ብሪክስ ካ ተዓዲማ ስለ ዘላ ስለዚ ሃገራት ቱርኪ ንኣብነት just to give you a glimpse ፅንሕ ኢለ ክገልፀልኩም እየ ንኤውሮጳዊ ሕብረት ንክትኣቱ ልዕሊ 20 ዓመት ዝለመነት እያ ኖ ንስኹም ከምዚ ኢኹም ናበል ገዝ ከልዮማ ነይሮም ሎሚ ግን ቱርኪ ተደላይት ሃገርና ኮነት ትመፅእ ኣላ ካልኦት ሃገራት ከምኡ ኣቓልቦ ዘይረኽባ ዝነበራ ሎሚ እቲ ዝበለፀ መድረኽ ይኮይኑለን ዘሎ ስለምንታይ ማልቲፖላሪቲ ዝበሃል ክልተ ብሎክስ ክህልው ከለው ሃገራት ዕድል እየን ዝረኽባ ኤርትራ ድማ እቲ ዝበለፀ ዕድላ ሕጂ ንብሎ ዘለና ብሰንኪ እዩ ስለምንታይ እቲ ሓደ እዚ ብሪክስ ዝበሃል ቁርብ ትለይ መብርህ ዘይብልኩም እዛ ክበኩም
بزعبا بريكس إذا بوست زيا أب إكس ناتي بوست جري يعني ربزح سبون رياكت جيرو كم زعين تقدسي نقول طبعا عالم زجلس أب إكس ناتي بوست جبري فلو جبروا نابون مغنيات حتر زبالة international audience كتاكم زغلية زجبرنا يرترا ما بزح زجلس أو بوست جبري أبزا شارت زيان تاني رلنا بريكس أدم يزي حمش هجرات كلوا لو ما عصرت هجرات كنا لوا حمش هجرات كلوا رئيسي أب كله ما أني نزن جي 7 زبالة كم زي دومينيت كم زجبرنا زي أبي إسرائيل كنت أنا بيلزو قامة statistics يو نو إسرائيل سلسلة أبي إسرائيل سلسلة ريوه وطبعا أتوم بجي دي بي MPP purchasing power parity زبال كوادر كله بتخك لنا $1 قبلان قالنا وسيخة بقول طبعا كتوادرن كلها جي دي بي نا عالمنا 36% بريكس يزلو 3% تراي أب جي 7 سلازي أب قطبة زل على قطبة بريكس يزلوه زيادة راح حزو زل على قطبة نا عالمنا بريكس يزلو that's why هجراتنا بريكس جزن زهد ما زقويا زلوا دعيو share of world population حزب خابي يزقمت هلكا 45% حزب عالمنا أب بريكس يزقمت سلامتاي تشاينا هندن 1.4 بليون كلتين تراي اللوا راشيا وسغلو برازيل وسغلو حمشايم ساوث افريكا غام عتزب زلوي سلازي 45 كبابي فرق حزب عالمنا بزينا العجرمه مع عتزب زلون ايران جبسي سعوديه اثيوبيا كمون امارات وسغلو جخا مليس بلا 5% كاين يخون خلي maybe 40 شو منتن I don't know I'll bring it up ابكالك زي 5 لكم سلازي ببس حزبي جي 7 كي 10% حزب عالمنا تراي وسقمت 10% عالمنا يجزي نيرو اجي زياتهم that's why سب نز بريكس فتوى مغنياتو حدا اب حدا كونتيننت زلو يكونوا نزيهم كلاتهم فحفح زبالهم اب افريقيا اللو اب اسيا اللو اب يورو اسيا اللو كبد ما بلاتين امريكا اللو جدما اب سمين امريكا ون مكسيكو كنتو يحسبلو سلازي اتي انكلوجن ون بزل عليه خاطر يبزي شير اوف ذا جلوبال اويل اب ندادك تري خلاغي 41% ندادنا عالمنا اب زين زلو بريكس بلاس وسق قال لنا ايران وسغلو نا امارات وسغلو نا السعوديه وسغلو ኢትዮጵያ ውን ውሽጣ ነዳድለዋ ከም ድማ ግብጽ ውን ክህልዋ ኸል ስለዚ ናይ ኤነርጂ ናይ ፀጋታት ማርኬት ወሰካ ድማ መሊስ ዶሚናንት ኣብ ኩሉ ምንጪ ተሪኻዮም ኣብ ቁጠባዊ ዕቤት ኮንትሪቢሽን ቱ ግሮውት ቁጠባ ናይ ዓለምና ንክዓቢ 44% ኣበይ ዝምርኮስ ኣብ ብሪክስ ዝምርኮስ ስለዚ እዚ ብሪክስ ዝበሃል ብሎክ ንጂ 7 ዶሚኔት ክገብሮ ዝኽእል ሕጂ ከሎ ማለት እዩ ገና ሓሙሽተ ሃገራት ከለዉ ዶሚኔት ገይሮ ነይሩ ብሕጂ ክመፅእ ዝኽእል ካልእ ምክንያቱ ኣብ መወዳእታ 2013 ብዝተገብረ ሕጂ ብሪክስ ዝበሃል بريكس بلاس يزبال I think نتن حمش كارت هجرات وسيخي مثلا جيجا خلالي but anyway BRICS is greater than G7 زيادة نزيا مسج زيادة كتحزولي yes ده لزلهم so back to the topic a little bit كنسم عمد عريو أبتنا geopolitical games وتوتان يغين زلو نابو قصنا كنسجرينا مجمري أجن let's look into this one what is going on here Russia also accused the West of trying to hamper this process. A profound transformation of international relations is taking place in front of our eyes. It is associated with the formation of a more just, polycentric system of the world order, which would reflect the entire palette of cultural and civilizational diversity of the modern world. Ensure the right of the people to determine. So comes in Rio Zelena, gonu abu nabir traunkum balsasel zelena. President Sias, President Agrertra, na Tilitium Presidentat na Hinden, na Russian, na Malakti Sadido Hamzalo, na Prime Minister Modi, na Bnei Hind Valatu, حدش مدرخ ناي محضرة سلة الجمهور زلوا كحق سكا أملا حق سكا هندي silently بحبو مسير ترى عمق أزلوا زمدنا استراتيجي كورك كتجبر تخل حجر معانا ترى أنا مهنياتو أبت جيوبوليتكس ولا قاقينا أب معرضهم حيالات بس حنت زي لا أبت جاي يمكن بزح الواتات كم زلون بزح بس فحك جبرو خمس دليل زلون أمريكا كم سلال تتكيمهم ربحهم كسالوت زدلي حجر سلة زغنو مسير ترى هذا ديل تجيرهم أي كجرمانية because they are trying really أبي إرترا زلوا تمامتا أبستفل عليه معلتنا سنوات كجبر كله زر أيوة أبكالون تي إمباسنا وتم مسير تراز جبر مكس خاصة أبي إكس كتاتله that's a very good sign بمقصال Russia is already ما نزل فيديو أبس جبر الله زلوا حدا مع تقدمه أمباسادرنا Russia مس منستر قدرت وزعينا إرترا تراخي بنيرو إرترا دما نتراشا بأفريقيا تجبر زلا بعزو ويون مسحقرات أفريقيا تجبر زلا شركنا إرترا حنقفاكم تقبلون زبالة أصبكم تمخانون جليسة إلو لذي درو بريزنت سياس دما لومي مع راشا داي يزبها لومي بمغنيات زدمان راشا أنكو حقوسكم أنكو عبزوكعكم ناكلتين أقرا زمدنا كعيل كمزدلين سلازي كلتين أكلاتنا بريكس very important حقرات زا
ብፍላይ ንህንዲ ዝፀቕጠላ ዘሎ ድማ ህንዲ ንኣሜሪካ ሓንቲ ካብቶም ብኣፍሪቃ ደረጃ ናይ G20 ዝበሃል ኣሎ ኦኬ ሓበሬታ ክበኩም እየ G7 ዝበሃል ኣሎ ልዕሊኡ ድማ G20 ዝበሃል ኣሎ ኣብቲ G20 ህንዲ ኣባል እያ እንታይ ጌራ ኣብቲ ፕሬዚደንትነት ናታ ቅድሚ ዓመት G20 ፕሬዚደንት ህንድያ ነይራ ኣብቲ ናታ ዓመት እንታይ ጌራ ሕብረት ኣፍሪቃ ኣካል ናይ G20 ከም ዝኸውን ሎቢ ጌራ ተዓዊታትሉ ማለት ስለዚ ናብ ኣፍሪቃ ፅቡቅ ኣጠማምታ ዘለዋ ስለዝኾነት ኤርትራ ድማ ምስ ህንዲ ዘለዋ ተጠቂማ እውን ነቲ ናይ ኣሜሪካ ኣካይዳ ክፀልዋ ከም ትኽእል ስለዚ ጣልያን ሳውስ ኮርያ ህንዲ these are all important elements ሳውዲ አረቢያ ኬንያ ግብፂ ኩላቶም እዚኦም ኣሜሪካ ርክብ ዘለዎም እዮም and Eritrea is trying the best ከመይ ጌርካ ማኒቨር ትገብር ነቲ ኣሉታዊ ስእሊ ኣሜሪካ ብልዕሊ ኤርትራ ዘሎ እዚኦም ሃገራት እዚኣቶም ክቕይርዎ ክእሉ እዮም ኣይብለኩም እየ because America is America ልዕሊ ኣይኮኑን ግን ድሕሪ ጂኦፖለቲክስካ ጌም ስለ ዝኾነ እንካን ሃባን ስለ ዘለዎ መጠን ብዙሕ መሓዙት ዝገበርካ መጠኑ ተሰማዕነት ኣለካ ትገዳውን ክእለ ይኽእል እዩ ስለዚ እቲ ራእይ ናይቲ መንግስቲ ኤርትራ ብዛዕባ ኣብቲ ኢንተርቪው ናቱ ፅንሒልና ሰማዕና ፕሬዚደንት ኢሳያስ they really look into ኣበይ ኣሎ ዳማ ቤንክ ክንፃወቶ ንኽእል እናበሉ ብዓቕሞም እቲ ዘለዎም ፀጋታት they are really playing smart and I hope እቲ ዝገብርዎ ዘለዉ ኩሉ እቶም መቀናቕንቶም ኣዝዮም ጎቦ ስለ ዝኾኑ መቀናቕንትና እውን ኣይኮኑን ኤርትራውን ከም ፀላኢ ትሪኦም እያ አንጻር አሜሪካ ዝወሰደቶ ስጉምቲ የብላ መሬታ ይወረረትላ ባሕራ ይወረረትላ ኣግራታይ ተንከፈትላ ኤርትራ እታ መሬታ የዘላ ጥራይ እዩ እታ ኤርትራ ምህላው ንኣሜሪካ ስጋእ ስለ ዝኾነ ኣሜሪካ ክትውሕጣ ስለ ትደሊ ትፀገም እምበር ኤርትራ እኳ አንጻር አሜሪካ ዝገበረቶ ግንባር የብላ እዚ again እቲ ኩነታት ብንጹር ሪኦ ኣለና ኤርትራ አንጻር አሜሪካ ይትኸይድን እያ ከይዳ ይትፈልጥን እያ አሜሪካ አንጻር ኤርትራ ትኸይድ እምበር ኤርትራ በታ መንገዳ ዓቕሚ እውን የብላን አንጻር አሜሪካ ንኽትከይድ ኣበየናይ ግራት ምስ ተራኸቡ እዮም አንጻር ክኸዱ ኤርትራ ኣብታ ሃገራ ደላ እቲኣቶም ግን ኣብ ኩሉ ዓለም ዘለዉ እዮም ስለዚ we need to ፈላሊና ክንሪኦ ክንክእል ኣለና but anyway ተተመሊስና ንእሽተይ ራሽያ ነዚ and their own path of development. The main trend is the strengthening of the voice of the world majority, states outside the collective West Caribbean. BRICS countries stretch over a third of the world's space has so ኣብዚ ንሪኦ ዘለና ብዙሓት ሃገራት ተሳቲፎም ኣለው ጎኑ ሓደ ካብቲ ኣገራሚ ኮይኑ ተረኺቡ ዘሎ መቐፀልታ ናይዚ ማለት እዩ እዚያ focus now Russian President Vladimir Putin has held a meeting with Turkish Foreign Minister Hakan Fidan. Putin reinforced Moscow's support for Turkey in the BRICS bloc. Now speaking ahead of the so እቲ ቸስ ረይዎ ሕጂ ናይ ቱርኪያ ሚኒስትር ጉዳያት ወፃኢ ኣብቲ ዋዕላ ተዓዲሙ ተሳቲፉሉ ኣባል ናይቲ ብሪክስ ኣይኮነን ሕጂ ድማ ምስ ቭላድሚር ፑቲን ይራኸብ ኣሎ ስለዚ ቱርኪ ምስ ራሽያ ፅቡቅ ዝኾነ ቢዝነስ ዲል ዘለዎም ሃገራት እዮም ኣብዚ እዋን እዚ ካብቲ እገዳ ራሽያ ስለተኣገተት ድማ ራሽያ ቱርኪ ትኸስበሉ ኣላ እያ እዚ ቱሪዝም ቦታ ናቶም ቱሪዝም ቱርኪ ሓደ ኣገዳሲ ፅላት እዩ ራሽያውያን ድማ ካብ ብዙሕ ኤሮጳ ተኣጊዶም ስለ ዘለዉ ቱርኪ በብዝሕ እዮም ዝኸዱ ዘለዉ so this is one of ካብቲ እገዳ ትኸስብ ዘላ ሃገር ቱርኪ እያ ካልኣይ ድማ ኣብቲ ኤሮጳ ሕብረት ደልያ ዕድል ስለ ዘይረኸበት ሕጂ ድማ ኣብ ኤሮጳ ሕብረት መን ተዓዊትሎ ንብል ኣለና የማናይ ክንፊ which ኣስላም ኣይፈትውን እዮም ስደተኛ ኣይፈትውን እዮም ንቱርኪ ድማ ፅቡቅ ስእሊ የብሎምን ስለዚ ብሕጂ እውን ተስፋ የብላን ከምኡ ስለ ዝኾነ በፍንጫ እያ ክትኣቱ ተኮይና ሕጂ ስለምንታይ ናብ ብሪክስ ከይትኸይድ ብፍርህ ክእትዋ ይኽእሉ እዮም ስለዚ they are playing their game very intelligently ቱርኪ ድማ እዚ ኤርዶዋን ኣብ ድሌትካ ክትዛረበ ትኽእል ኢኻ ኣብ ጂኦፖለቲክስ ግን one of very very intelligent ሰብ እዩ እውን ከመይ ዝግለፅ ከመይ ጌርካ ስኩዝ ጌርካ ረብሓኻ ንኣሜሪካ ኣጆኽ ኢላ ኣብዚ ኩነታት ናይ ዩክሬን F-35 ዝበለፀ ነፈርቲ ከም ዝገዝእ ገይሩ ተኸልኪልዎ ዝነበረ ቀደም ኣብዛ ጉዳይ ናይ ዩክሬን ምስ መፀት ግን እንታይ ገይሩ እታ ስዊድንን ፊንላንድን ኣካላት ናይ ብሪክስ ክኾና ምስ ጀመረ ኣካላት ናይ ኔቶ ክኾና ከም ኣካል ናይ ኔቶ ድማ ቱርኪ እውን ኣፕሩቭ ክትገብር ስለ ዘለዋ ኣይገብርን እየ ኢላ ኣሜሪካ ድማ ክትልምኖም ኣላ ለሚና እንታይ ኢላቶም እንታይ ትደልዩ ኢሎሞም ነተን F-35 ዝበሃላ ነፈርቲ ናትኩም ንኸይንሽየጥ ከልኪልኩሞ ዝነበርኩም ንሳ ክትውድኡላ ኣለኩ ኢሎሞም ኣሜሪካ ድማ ንስዊድን ክትእትዋ ስለ ዝደሊ ነበረ ትሕራ ኢላቶም እዚ the guy knows exactly ከመይ ጌርካ ንምዕራባውያን ሃገራት ስኩዝ ትገብሮም ስለዚ ሕጂ እውን ኣብ ኤሮጳ ሕብረት ምእታው ከልዮም ነይሮም ክእትውዎ እንድሕር ደልዩ ናብ ብሪክስ ክኸይደ ኢሉ ክፃወተሎም እዩ ተዓብዮም ድማ ናብ ብሪክስ ክኣቱ ምዃኑ ሕጂ ትርክብ ናቱ ድማ ካብቲ ዋዕላ ወፃኢ እቲ ሚኒስትር ጉዳያት ወፃኢ ናቶ ምስ ቭላድሚር ፑቲን ምርኻቡ ድሮ ናይቲ ናብ ብሪክስ ምኻድ ዕድላት ዝበለፀ ምዃኑ ስለዚ ዓለምና ብቁልጡፍ ኤቭሪ ዴይ ዘይተዓደነ ዜናታት እዩ እንታይ እዮም ዝብል ኣብ ዜና ሓደ ግዜ 10 ዓመት ሙሉእ ወላ ሓንቲ የጋጥምን እዩ ሓደ ግዜ ኣብ ዓመት ናይ 10 ዓመት ጉዕዞ ይፍፀም ዝብልዎ ኣብዚ ሕጂ ዘለናዮ መድረክ ንሪኦ ዘለና እዚ ስለዚ ናይ መወዳእታ እዚኣ ገይረ ክሓልፍ እየ
meeting. This took place on the sidelines of the BRICS Plus foreign ministers meeting. Putin expressed support for closer ties between Turkey and the BRICS bloc. We welcome Turkey's interest in the work of BRICS. We will certainly support in every possible ካብ ኤርዶዋን ንላዕሊ ነትገይ ማስተር ፉል ዝፃወት ዘሎ ድማ ቭላድሚር ፑቲን እዩ ቭላድሚር ፑቲን ዝለዓለ እገዳ ናይ ኤውሮፓን ኣሜሪካ ውሪድዎ ከብቅዕ ንዕኡ ኣበርዒኑ ሰንተር ኦፍ ደ ወርልድ ቅድሚ ሕጂ ኮይኑዎ ዘይፈልጥ ሰንተር ኦፍ ግራቪቲ እናኮነ ይመፃ ኣሎ ማእከል ስሕበት ናይ ዓለም እናኮነ ይመፃ ኣሎ ሞስኮ ሎሚ ቢግ ዴሌጌሽንስ ናይ ዓበይቲ ሃገራት ዝውሕዝሉ ዘለዉ እዩ ናይቲ ኢንተርናሽናል ኮንፈረንስ ኣካይዱ መዓት ዴሌጌሽን መፅኦም ነይሮም ሕጂ ድማ እቲ ከይተወደዚ ናይ ብሪክስ ድማ ከባቢ ናይ 30 ዝኾኑ ሃገራት ዓበይቲ ሚኒስትራት ተሳቲፎም ኣለዉ and then ዝቕፅል ዋዕላ ኣሎ there's a lot of events going on ነቲ ሃገር ማእከል ስሕበት ንምግባር ዝገብሮ ዘሎ ኣካይዳ it's unbelievable እዚ ኣብ ኤውሮፓ ክኾን ከሎ ንሽተይ ናብ ኣፍሪካ ክምለስ ኢና ድሕሪኡ ናብ ዞባና ክምለስ ኢና may not have been what the Americans wanted, but Niger's junta seems happy to bid U.S. troops farewell. Officers gathered on the tarmac of Niamey's airport in a visibly uncomfortable ceremony, marking the beginning of the end of American troops in Niger. This withdrawal of U.S. forces will not impact the ongoing developing relations between. እዚ ፍጻመ እዚ ንኣሜሪካ እቲ ዝለዓለ ውርደት ዘጋጠማ እዩ ዝበሃል ዘሎ ካብ ዘይደለይዎ ንክንደይ ዓመታት ሓሲቦሞ ዝነበሩ ተሰዊጎም ይወፁ ኣለዉ ተሰዊጎም መውፅኦም ጥራይ ዘይኮነካ ብትማሊ ስልጣን ዝሓዘ ጁንታ ኢሎም ዝፅውዕዎ ወይ ከዓ ሓደ ዘይሕጋዊ መንግስቲ ተቆፃፂሩ ዘሎ ሓይሊ ኢሎም ዝጠቕስዎ ተሰዊጎም ይወፁ ምህላዎም እዚ ድማ ስእሊ ናይ ኣሜሪካ ካብተን ሓያላት ሃገራት ኤርትራ ሓያል ሃገር እዩ ሃገር ስለ ዝኾነ ኣፅዋር ዘለዎ ሰራዊት ዘለዎ ስርዓት ዘለዎ ሓይሊ ዘለዎ ሃገር ኤርትራ እዚኣቶም ግን ትማሊ ስልጣን ዓልዮም ዝመፅኦም ንኣሜሪካ ከውፅዋ ክኢሎም ጥራይ ዘይኮኑስ ቦታ ናታ ብራሻ ተኪኦሞ ብቻይና ተኪኦሞ ስለዚ we witness እንታይ ዓይነት ፍሉይ ግዜ ኢና ንርኢ ዘለና ፍሉይ ፍጻመ ናይ ታሪክ እዩ ዘጋጥም ዘሎ እዚ ድማ መርኣያ ናይቲ ዩኒፖላሪቲ ወድዩ ናብ ማልቲፖላሪቲ ንሰግሮ ዘለና ትክክለኛ መርኣያ ናቱ ኮይኑ ወፂኡ ኣሎ እዩ ዝበሃል ዘሎ ቸም again እዚ እውን ሓደ ካብቲ ኣብዚ መድረክ እዚ ዘሎ ኩነታት እዩ ረይዎ The United States and Niger. Both countries remain committed to establish a diplomatic dialogue to shape the future. اوكي ብጣዕሚ ፅብቕቲ ሞደርናይዝ ገይሮም ዝሰርሕዋ ደርፊና ንርኢ ፀኒሕና የቐኒየልና ሕጂ ናብዚኣ ኣገዳሲት ርስታት ናይቲ ዞባ ክምለስ ኢና ሓንቲ ኢንተርቪው ናይ ፕሬዚደንት ሳስኑን ከስምየ ድሓን ቅድምና ምኻድና በዚያ ንጀምር እውን ካብ ኢኮኖሚ ንወፅእ ስለ ዘለና እዚኣ እስከ ንስማዕ ካብዚኣ ኣብ ኮርያ ምስ ተመለሰ ዝተገብረ ኢንተርቪው እዩ ድንደልዩ ኣቕሪብና ኢና ምስ ፕሬዚደንት ናይ ደቡብ ኮርያ እውን ስፍሕ ዝበለ ርክብ ኣካይድካ ነርካ ብዛዕባ እንታይ ኢኹም ተዘራሪብኩም መብርሂ እንተትበና وحجي صمدو تبعال نجار قلال أخواتنا شركنة تبعال زرابية استراتيجية سلطوي دلائك أنا ربحاتات أنا فايدة شركنة بالتوالى قدامي تطبل حتى قنت أنا بحكي أنا أمان جنوين شركنة كنت مسرد حركوينك أنا حبار مرد بعتها خلوك خلالو أنا جدا أكون أنا بحدا سمع محط بس أحلى كمالات أكون نتي شركنة زدمع خون وصيت أو خون الكام أنتجن نتي مشاركتها حساباتك فلتك خلالو مدواتك فلتك خلالو نزيع قطع مزيعها خمسين تحلفها قطع ميتات كنت كمان لام أنتي بمنصر ناي كوريا عقمي كوريا خد جبرو تخيل عبركتو بقمة عتيقة وزوم سبعة زياتهم كم زغون نجار كي وصلوا من أنتي سبعة نجوها زدمع عبركتو جبرو من أنتي حسابنا خنا كافلون كن كيلا لنا حسابنا بفيح خون غيدي حسابنا جزيد وسدون خون غيدي جن صميقنا عطاتن كنا قربان كن كيلا لنا أنا مجمع يا متوي تارستي قالوا توي ملغت ختم على لفت غلط خوجن نزل له ودعوا خناتات جلسة بخمين يجمر عمونجو دو كوريان أفريقيا شركنات كمسرات تداخلينه تشركنات عبدول دول بايتا خناس خلالو دول بايتا مالت كان حبار مردات ما بقسم كل والناس اللي دلوه كابتفل عليه تاريخاوي أم مع بابلاتات أورا عبد ثلاث عامات كم تعذبنا يوم نزي ناي إنكو قصري ناي مفتر وينزع على ما وسرعات زن من رجال سجابرة فتنن في شلوتون أتينا زلنا مدرخنا بقمة آتيو نبحدش على ما وسرعات كن السجاجر اللي حركوا لنا
أفريقيا دلو والدي لشركنا أفريقيا نصمدو دلو والدي دبالعته يلا ስለዚህ ነዚያ حق ዚኣ ክንቅበላ ክንክእል ኣለና ስለምንታይ ይድልው ዘይኮነ ሓደ ክልተ ኢልና ክንትንትና ክንክእል ናይ ኣፍሪቃ ዘይድልውነት ንሽርክነት ብከምዚኦም ነዚ ወድዓዊ ኩነት ፈሊጥና ክንቅበሎ ክንክእል ኣለና ኣፋሉን ዝበለፀ ሓሳባት ኣለኒ ዝበለ ሓሳባት ከምፅእ ክእል ኣፍሪቃ ግን ድልውነት የለን ኣብዚ ሕጂ ዘለና ከምኡ ኢሉ ቅፅል ግን የብሉን መሻርክትና ደቡብ ኮርያ ከዓ ነዚ ፈሊጣ ክትኣቱ ስለ ዘለዋ እዚ ዘይድልውነት ክፍወስ ክኽእል ኣለዎ ብኩሉ መልክዓቱ ናይ ራእይ ናይ ስትራቴጂ ናይ ፖለቲካ ዘይርግኣት ቅልውላዋት ፖለቲካዊ ብድሆታት ዘይርግኣት ብድን ከባቢኡ ቁጠባዊ ፀገማት ካብ ናይ ሳብሲስተንስ ቁጠባ ናይ ዕንጋሎ ቁጠባ ካብኡ ክወፅእ ክእል ኣለዎ ኣፍሪካ ብጀካ ጥረንዋት ምስዳድ ኣመስሪሑ ኢንዱስትርያውነት ኣማዕቢሉ ኣብ ደረጃ ናይ በዓል ኮርያ ክመፅእ ክኽእል ኣለዎ ፅባሕ ንጎ ኣብዚ ሕጂ ዘለዎ ደረጃ የለን ኣይበለን ኣብ ኣፍሪካ ዘሎ ናይ ግዳም ሓይልታት ምትእትታው ኣብ ኣፍሪካ ብተፈላለየ ስርዓታት ዘሎ ብኩልነት ኮራፕሽን መወዳእታ ዘይብሉ ንገዛእ ርሱ ኣብ ተፈላለየ ከባቢታት ናይ ኣፍሪካ ኣብ መስርሕ ህንፀት ሃገር ዘጋጥሙ ዘለዉ ብድሆታትን ዕንቅፋታትን መወዳእታ ይብሎም ነዚ ናይ ኣፍሪካ ዘይድልውነት ኢልና ንዛረበሉ ብኩሉ ጎነታቱ ተንቲልና ክንፈልጦ ክንክእል ኣለና ንምንሻው ንምንኣስ ኣይኮነን ነቲ ሽግራት ንምፍታሕ ክንተሓጋገዝ ስለ ዘለና ንሕና ጥራይ ተረዲኡና ፈሊጥናዮ እንደይኮነ እቶም መሻርክትና ክፈልጥዎ ስለ ዘለዎ እዚ ኩነት እዚ ከም ዘለዎ ክንፈልጦ ክንክእል ኣለና ንመፃኢ ንቅድሚት ክንከይድ እንድሕር ኮይና እሞ ደቡብ ኮርያ ኣበርክቶ ክትከውን እንድሕር ኮይና ብኸመይ መንገዲ ኣብ ምንታይ ዓውድታት ኢና ንተሓጋገዝ እቶም ንተሓጋገዘሎም ዓውድታት ፅላት ብፅላት ፅላት ብፅላት ኢንዱስትሪ ብኢንዱስትሪ ሓደ ብሓደ ክንሰርዖም ክኽእል ኣለና ነቶም ፅላታት ኢልና ንዛረበሎም ንኣብነት ሰዓት እንድሕር ወሲድና ትሕተ ቅርፂ እንድሕር ወሲድና ማይ እንድሕር ወሲድና ፀጋ ሰብ ትበሃል ፕሬዚደንት ኢሳያስ ብዛዕባ እቲ ናይ ኣፍሪካ ህልው ኩነታት ክንዱ بعمقات كزارب زخل ويون دليت زلو نا أفريقيا صبا نجار دليت كم زلو شح جزء بقالات قليل زلو انتي مالتي زخا أفريقيا زلوات أجمعات كساعتي تفوسه كم أهجر كتعود نبي حكي بان أفريقانيس أرداد زلو بريزنتيو أفريقيا صبا درجة خد بزح دايجن إرترا نشته هاجر كوينا دون جياد مثلا هاجر كوينا لعلو كل دما تناتو أيديولوجي تناتو أتحساسبا أب أفريقيا نخي سرت وراي تبعيلو كم زنسألن كم حدا حماق هجر كم زغانتن حماق تحساسبا زلوا كايدا كم زغانن يمينهم تناتو تحساسبان تناتو أيديولوجي تناتو أكايدا تزسوس دليو من قدن ناب أفريقيا نخي سجر الزحت سريعلو in fact زبلكم زلوا نكجانن اللي خيمس لكم أبتي country strategy نا أمريكا سفير زنبريزي نا إرترا أكايدا نفكالو تجارات كيسرس تطوقنا بلولنا زبل مالتي صغا نفسها مخال شجرات كمفتاح صروي منقسم في مسرات قبل شونا ناس أزخونا منقسم مسريت كا نتي هجرتها نتجلك أجاتات ولا وحدون تقوني نتهجر بكربع زخل زبال كايو تحت غرس اللي كال ينفس المقبار شو زي من البعض هجر ناس كابت إجراتات عجوان أجمن تتوزن يرا بقليل تهجر نبزل على درجة كيد مخالد كد حجون ستيل نستغل أجمعاتنا بتهجر زي جبرنا تحت غرسي بس بزحاتنا UN agencies بنا UN agencies كل جزء مستمسكر الله تهجر رايت ميديا نتي بسكرناتتي نقدميت كم توصل زي دليل نمالس حجابتي ناي بزوي دبوب زمت زلوا كنتات منري أب إثيوبيا دوت زلوا استفلا على حبريتات فتكنرينا بس كان يجمر بزيا بوليتيكا وكنتات بيد بوليس فيدرالن حيل مكلا أستاذ كل تعموتي أبى تحت وررت حيلتات زنبرت كتمان لماتم توم زنبر وررتن مجال تومن لقيهم محاورة تان محدران تجراهن أبتها كتمان متاوي فلت يكون بارت سرحتي تان من رجعن أبيد بوليس فيدرالن حيل مكلا غالي توبي أنا كسأن تجيرو حيل من الشان تان تجراي سلام نتحن تنهزبو كرجاجز عنكفات النهونم نتي سنه جفعي قط سلام مجبار تحوابرتي النهونيوم يبلو كنتي واكتمان لماتم أيت زنابو دستم ذي على الشفان بس كل تي يفرس حدث مسافلون تي قو كرجفي تهلا زي سرعتو زياتهم بسرعة تمكلكها سقم توسيله يكون نفرسوا حجي خامليسو هم بحدث الدرجة زيتي تغايد الزنبرة زبحال زلو حجيت ميديا تيم نايتقراي اللي دمان تايبلو ولا ويت نايتقراي كان زلو أو وشتنا واردنا قدموا من الساقي وزنور يخ عمليسهم الساقي ولو تجابنني تواهلو فعلو حادي مخيدو عنس نسيت الترائية يقال لني جابنني يلو زعمنا حادي مزنور فجنا طويلهم عجوا ميت ولو تم في فيدرال بوليس
سون راح يكونن قد وقت ثلاثة معلتي سلامة وسلف كنجبر له سلامة وسلف نكجبر للتحابرن قدمي تقولون زي ما رحمت فيدرال بوليسيو قبل تشيزو بوسترات ندات تلتفة فكرات ندات صحافة ندات تلتفة سلامة وسلف ندات سبيكرات كنا نبرات تسحيو ندات تقدر ما كله ندات تجبر زين إذا حلف سنتايم تبلز له تي أبوشتم زلو حنفشفش نختردو شرحن قرحن كتردو يتخلنا خان تايم تبلز له جدي ناي فدرال حيلي نتي سلامة وسلف نريوز نبرنا نخجبرو زت تبع نسو مخانو بنتعرو تم بزحلفين هو واحد حيلي مساعته وابو كباب 5 شع زخون سب كباب هدي مكم زوص إذا نقر سلزي تنا إثيوبيا قداي إذا نيشتى كفالنا تترايو جن نمنتهي ريبورت قبل زلهم because this is what's happening كالت هو ساقي تلتسلست إيفنت سالو زعبي بذكرية دليل زلهم جنزيا end of بزعبات الجنوسايد زبحال أبتقراي تقايد وزبلوه أواوي يوم دمانا بيرترا كل جبوز فتنزلوا حنت كابتوم نتقراي تدقف زنبرت political analysis. When you get to the end of, what is genocide, what isn't genocide, it's not enough just to be discriminatory. It's not enough just to do profiling. It's not enough to have inflammatory hate speech. It's very specific. And I'm not convinced that the evidence is there yet, which doesn't mean to say that it's not available. تكسب حج قريب زلو أب تقرأي جنوسايد تفجيم وزبل أبز قربة هذا إنستيتيوت تي دكتور عظيم إبراهيم كلا زبل زلو نسوز مرحو أب كندا زلو إنستيتيوت هذا مجلس أوتيو evidence كم زلوهم وحبريتا كم زلو عميق فلتات كم زلو نحد جنوسايد كم تفجع أما يلي تزاري بنيرو زيادة صار فاجنت بهالكانت تقول لا بتزرع أنا يا حبريتا زغربكمو جنوسايد تفجيمو إلا كنزار بين خلينا أخول evidence أوكي نزل أي تفسمن ويزن قبل أي كلمة بس تقريب زلوا مرقاقة حبريت عنجن هلكي تفسيمه قبل أي كلمة يعتبرون دلا نسخة دقافينا هو عاتيا نتنا يتقرأ علي نتاف فدرال زلوا من قصدما دخل من قصاب تاريخنا إثيوبيا إلى زغلوس أتيا أب بايتونا أوروبا متيا كده مالك مين this is very interesting سبكردو زلوا When you get to the end of, what is genocide, what isn't genocide, it's not enough just to be discriminatory. It's not enough just to do profiling. It's not enough to have inflammatory hate speech. It's very specific. And I'm not convinced that the evidence is there yet, which doesn't mean to say that it's not available. We are, we're an independent Washington-based think tank. One of Washington-based think tank. already تبلس أبغى له يبكم الله. أب أمريكا زما دبروا think tank. جاتهم كلاتهم نتي policy نايت منجستي زت تبابع نت استراتيجي نت منجستي state department زدليو نسدليو عينات مزنعة تجيرهم زغر بيهم سلامتاي فاندك أوصل زرقبو لذي Washington-based think tank زجبروا مزنعتي أب أمريكا أتنا أمريكا حيل دم أبي يرترز دليل زل ويافتزو باتي تجنوسايد تلك علي دليل على نمت تتاوك الطعمة لذي نتصوريو نساقن تايلاتو بتزحبكم حبريتا كساب حجي نجنوسايد زرقاقس نبتي أيقونني لاتو أبتي ميديا جن كم سفت أما جرب بروموت كجبروا غنيم حدا تلاقي نسمينا زي سب كله كسبوا زلوي please like جبروا support جبروا comment بس حفظ ما قرفيهم it's important نزي channel سرعة كنافق ويتأنا تنطوات يزرب حيلي خويد اللي كوينو عادات تجارو زي زارب زلو ناي تግራይ ኢንትሪም ማየር ከንቲባ ናይ ትግራይ ዝነበረ ኣብቲ ግዜ ኩናት ስለዚ ንሱ ዝተዛረበ ድማ ምስ ወሲኹም እዚያ ስምዕዋ ከም ኤቪደንስ ስለዝኾነ ብእንግሊሽ ካት ተርጉማ ስለዘላ ኣብ ትዊተር ዊን ፖስት ዝገብራ ደጊመ ቅድሚ ሕጂ ገይራ ነይረ እቲ ዝነበረ ስርዓት ክናፍቅ ወይ ከኣ ናብቲ ተንጣዋጢኡ ዝሰርፍ ሓይሊ ክኸይድ እንድሕር ኮይኑ ኣደታት ተጋሩ ተደፊረን ዝበሃል ወረ ክወርኽ ኣለዎ ንጹሃን ዜጋት ይሕረዱ ኣለዎ ይቕተሉ ኣለዎ ማንነቶም ዝበሃል ወረ ብሰፊሕ ክጋውሕ ኣለዎ ስለዚ ተገይሩ ይተወጣት ናብኡ ክኸይድ ብዝብል ከምኡ ዓይነት بدنب بميديا صحيح مليون عمريت أتي خادم بتجبج خمسون عخلنا مرجع صحنا هنا أنا سيد فرع عندي مرجع صحنا خمس صارخينا مع بيت دفيرن من دفيرون مع السدافيرن بهلا صارينا نصحن زيجات خميلة مثلا سلبي اكتب الله مريت إلا ثم تزارفون جام بنايب علم حيلي إذا والسمارة ومحيلتات إحنا شعبي أنا بالنسبة طلعت كنز صمم وده كنسيو ومعينة الناس ملخ تاي ما نتم غيرهم مالت ما نتم بمعيار ركاشني بوليتيكا ترف المترف هم خمس جورون ده جنا كي تدفرنا زلان السون أجت معنا إيه حر خمس صار خلنا جن أيش خمسة تلف الرجال أجندة هو وانجن كم شبر سوت راح يكونن تبيلي فلك
كابتن كتمات تقوص خلو عبيد أزاونتي بيت كريستيان كيترف بتعم كل اختزار وزصيف نجار حاب خوندم بمعدل بقى سراوتي أفراس لزقة سكن زي حيس كن صنع بمبال أي مرن عندي أكل خجود أنا في وقت أتمنى سيون أبزر كون سمعت كاتم أنتي زي عينت صريح ميم توانا مش شال ميم نايز مسيس فحيزو قالوا تشرت هذا اللوائع فتبع جبنا زي زغور ولا متى أنت الكاني تطورنت زي تقرأ أمانول أي أمانول لازم كاني تقولي حيلون أمانول من الشام أمانول تهزم أمانول تبين لي فكرة طرنت كجمرة خلاص زود طرنتي إلا تهزم قلنا يكسل في لا يعني حشت بروباغندا غير أبياتني دحرت هزبي فتحوا طرنتكم زي كوني فلت إيريو بدنبي تعرفين شو لازم نور إمبر شد أنت كيو يسنيو بايزوا سبي أيتواجع كم جات رواز لهم زيا كاليتي evidence يا ملو برهان هايله أتو ملو برهان هايله زبحال زوج وحبريتا ونيرو بتدمى بتمزنعتي تغيير مستبحالك ساب حجي جبوت زخون حبريتا كم زي اللي نير تراش ما نمبلش عاوغن evidence يد اليوم دي نو يد اليوم دي نير تراش مو زخونه أبتي أنا أبيكس بوست جبرو زخونه ألو تجارو متيوم قبل اللي تجارو استفدت منه جنوسايد وقلدو أبزغاريو توساقي everything is there የተለመዱ ገበናት መጮይቲ ቅትለትን ዘረፋና ተበራኸተ ይኸይድ ከም ዘሎ ቢቢሲ ጸብጺቡ ዝምልከቶም ኣካላት ነዚ ጸገም ባዕጋ ተዘይፈቲሕሞ ኣብ ትግራይ ውሕስናን ድሕነትን ሰባት ኣዝዩ ኣስጋይ ኮይኑ ከም ዝቕጽል ቢቢሲ ዘዘራርቦም ምሁር ገሊጾም ዝርዝሩ ከም ስዕብ ክቐርብ እዩ ተግባራትን ሓደሽቲ ገበናትን ብስፍሓት እናተራእዮም ካብ መንጎቶም ከቢድ ማሕበረሰባዊ ስግኣት ፈጢሮም ዝርከቡ ዘይተለመዱ ገበናት ጨውያን ክትራንን ዝጥቀሱ እዮም ቢቢሲ ኣብ ትግራይ ዓሲሉን ዘሎ ስግኣት ጨውያን ክትራንን ኣብ 5 ከተማታት ትግራይ ናይ ዝነበሩ 12 ሰባት ስድራ ግዳያት ጨውያን ዝኾኑ ውልቀ ሰባት ምስክርነት ብምክታት ኣብ ዘውፅኦ ሓበሬታት ትግራይ ዘላትሉ ኩነታት ንምግላጽ ዓርሱ ሰዓት እትኦቶ ዝኣወጀ ማሕበረሰብ ክብል ሰይምዎ ኣሎ ኣብዚ ቀረባ እዋን ኣብ ማሕበራዊ ሚድያታት ዝረኣየ ዓይንኹም ይብራህ ዝብል محصنታ ዘሰነዮ ናይ ዝጠፉ ወገናት ስድራ ሓገዝ ዝሓትት መልእኽታት ምርኣይ ልሙድ ኮይኑ ከም ዘሎ ዝሓበረ ቢቢሲ ካብዚኣቶም ካብ ትሕት ዕድመ ክሳብ ኣዋጽሕ ዝርከብዎም መብዛሕትኦም ህፃናትን ደቂ ኣንስትዮን ከም ዝኾኑ ይገልጽ ኮይኑ ግና ይብል እቲ ጸብጻብ ኣካላት ጸጥታን ምምሕዳርን ትግራይ ነቲ ሓበሬታ ሙርክስ ገይሮም ዝግባእ ምክትታል ድሕሪ ኣብ ግዜ ኩናት ኣብ ግዜ ሰላም ኣብ ግዜ ርጉእነት ዘለዎ ከምዚ ዓይነት ባህርን ተለካ ኮይኑ ካበይዳ መፅኡ እዚ ኤርትራ ኣብታ ሰራዊት ኤርትራ ሓፂር ግዜ ኣትዩ ንዕምሂር ክመፅዩ ኣብ ኤርትራ ዘየለ ባህር ማለት እዩ again these people ኣብ ነፍሶም ጠሚቶም ነቲ ኩነታት ባዕሎም እዮም ክፈትሕዎ ዘለዎም መብዛሕትኡ ግዜ ኣብ ኤርትራ ምልጋብ ነቲ ኩነታት መፍትሒ ክኸውን ኣይክእልኒ ክሳብ ሕጂ ንጹር ዝኾነ ሰራዊት ኤርትራ ዝፈፀሞ ኤቪደንስ የለን ኣብዚ ኩሉ ሚድያ ዘይተዛረብዎን ዘይገበርዎን ዘይተባህለን የለን ብዛዕባ ኤርትራ ግን ጭቡጥ ዝኾነ ሓበሬታ ተጋጥም ኣይራና ሓንቲ ቪድዮ ክንርኢና ካብታ ርስቲ ክንወፅእ ኢና መጀመሪያ ዛና ጌታቸው ረዳ ስሙ ክለሎ ግዛትና ክምለስ ክለሎ ስታተስ ሪስቶር ክግበር ክለሎ whatever every day ጎል ሽፍት ዝገብር ኣካይዳ ከም ዘሎ ግን ፈሊጥና ቋንቋና ብሕመቕ ይፅብቅ ኮንሲስተንት ዝኾነ ንሕና የሰላም ድሌት ዘለና ምዃና ንርኢ ኣነ ናሃለኹ ኣነ ኣትሊስት ሰለስተ ሰሙን ሃለኹ እዚኣ ኣብዛ ፖዚሽን እዚኣ ወርሒ ሃለኹ ሓንቲ ነገር ግፀኛ ኮይነ ዝነግረኩም ኣነ ዝመርሖ ዝኾነ ይኹን ውግእ ባዕልና ጀሚርና ኣይገብርን ዝብል እምነት ኣለኒ ከይገበርና መሬትና ክንርከብ ስለንኽእል ኩልና ሓደ ኮይና ውሽጥና እስኪ ፈቲሕና ሓደ ነገር ንግበር ናይ ድርድር ዓቕምና ብደረጃ ክንዕብል ንኽእል ኣለና ብዝኾነ ይኹን መንገዲ ኮንፍሮንቴሽን ኣቮይድ ክንገብር ኣለና ከምንሪኦ ዘለና ጌታቸው ረዳ ኣነ ዝመርሖ ኣብ ትሕትናተይ መርሕነት ውግእን ባዕስን ክህሉ ከም ዘይደሊ እዩ ዝገልጽ ዘሎ ፅቡቅ ነገር እዩ نزخون هزبي كابوج كاب أجرجر زربح كم زي تراي تعود سليحة وي يرجي لمن تايز الرج مسيلكا تراي تعود يسعيك زختام يزجبركا نتاي تكبر كم زلها تتبلو توعل قال ملا مشت كتستنطر خلها نتاي حاتب الميركا نتاي حاتب زلها نبي جت كهات خيد زلها كتحسبه خلها يخسكاي مسوات حواتكا مسواتي بعلها قبير كام زمسها بفلاي نايب حقي إرتراوي من صبر أم تلقى وش تخايز لك نايب حق السقا قال تلقى من تلقى هوينو تقراي تعود سليحة زبل كنري بالله الحجي تقراي سعيرة خلينا لنا exactly هنا سعيرات تقراي تسعر تعود سليحة وي ولا تاكونا كابا وش تحد هاي ما نتفل عليه مفنش على مفتاح
ኣብ ውሽጢ ሓደ ከባቢ ዝተፈላለየ ምብትታናት ክትፈጥር ምፍታን ካልእ ስራሕ የብሎምን ኮቶም ንኤርትራ ዝፀውኡ ዘለዉ ብጠበንጃ ብመድፍዕ ብነፈርቲ ስለተዋግኡን ኣይኮነን እቲ ቀንዲ ውግእ እዚ እዩ ቁጠባ ምናልባሽ ኣብ ካልኣይ ደረጃ ዝመፅእ እዩ ንኸምዚ መጋበርያ ክኸውን ዝኽእል ተረፍ ሸሓነ ደልምፅ ኣብዚ ናብትን ሃነፍነፍ ድብል ኣይተሳእነን ውልቀ ሰባት በፃብዕ ዝቁፀሩ ምናልባት ኣይሰኣኑን ናዕታቶም እናተጠቕምካ ዝስራሕ ዘሎ ስራሕ እንታይ እንድሒልካ ህንፀት ናይ ሃገር ከይምዕብልን ከየሳጉምን ምእንቲ በቲ ዝድለ መንገዲ ካልእ ተተረፈ ትሕንኩሎ ወይ ንድሕሪት ትውጥቶ ከተፈራርሶ እውን እንተዘይከኣልካ ስለዚ እዚ ብድሆታት እዚ ብኩሉ ጎነታቱ ኣብ ግምት ኣቲና ትርጉም ናይ ህንፀት ሃገር እንታይ ማለት እዩ ናበይ ገፁ ብምርዒ እዩ እንታይ ማለት እዩ ብዝርዝር ከዓ ንርዶ ኣገዳሲ እዩ ኣይፍተንን ኣሎ ማለት ኣይኮነን ስጋዕ ደቀ ምሓረ እንተበፂሐ የብለኩም ኣነ ስጋዕ ደቀ ምሓረ እንተበፂሐ የብለኩም ኣለኹም ካብኡ ዝቕፅለሉ መገዲ የብለይን ኩላ ንዓደቦ ኣተድሕን ኩላትኩም ንዓደቦኹም ተቃለሱ ዓደቦኹም ኣድሕኑ ኣነ ዓደቦይ ከድሕን ይቃለስ ኣለኹም ኣነ ንገዛይ ዝቃለስ ዘለኹ ኣነ ንኤርትራ ተቃሊሰ ኣይፈልጥኒ ኣይቃለስኒ ኢኻ ወላ ሪከርድ ግበርዎ ኣነ ንዓደቦይ ንገዛይ ንስድራይ ንርስተይ ኢለ ዝቃለስ ዘለኹ ሕጂ ኣብዚ ከመይ ጌርና ኣኮሎ ገዛይ ንበርትዓ ገደለ እዮም ዝብሉ ኣብቲ ናይ ኣውራጃ ተተኣኪቦም በቲ ናይ ሓማሴ እንድምሉካ ከመይ ጌሮም ሓማሴ ንበርትዓ ክብሉ እዮም ሶቲ ኤርትራዊ ነስቲ ባዕልና ስፋሕ ነብሎ ኣለና ባዕልና እንታይ ንገብር ኣለና መሲልኩም እትዮም ኤርትራዊት ኣሕዋተይ ኩልና እንታይ ንገብር ኣለና ትፈልጡ ዲኹም ንኤርትራስ ባዕልና ውግእ ንገብረላ ኣለና ነንሕዴናስ ንበኣስ ኣለና ዓብ ውግእ ንኸፍታ ኣለና ዓብ ውግእ ዓብይ እዚኦም ከምኡ ኣውራጃ ትብሉ ዘለኹም ከዓኒ መፍትሒ ይኮነን ጠቕላላና መፍትሒ ኣነ ኣይብሎን ኢኹማ ኣራይ ብጣዕሚ ሓሳባ ተገላበኒ ካሰራሁ ኣምሰሉ ኣስወድ ገለ ይበቃ ኣነ ካብዚ ማስመራ ክረኻበ ደሎ ክዕርፌ ንዘይፈልጠ ሰብ ዕንኪላ ይብለ ኩሉ ሰብ ውፅእ ይፈልጥ እዩ ሽጉር ይፈልጥ እዩ ተቃለሰ መርሓባ በርጌና ሓብዚ ጨው መርሓባ ኩሉ ኣይበል ጉዳይ ኣይኮነን ካብዛ ካብ ማስመራ ክረኻበ ምክንያቱ ኣነ ነብሰ ግዜ ወርቃዊ ግዜ ክትቆመል እየ ዝደሊ ንበይነይ ባዴራ እዚኣ ገዛ ይትስከልያ خيد الله درجنا خشية دليل غانا فعفعت بلد عدديا ولا ترميشات الفعمان يقول الله تمني خاي تركبين أبو جركا تفيها تمنيت كذا أرجع بنفاس بنين خطر في تراحات نتوحد مالتي القوم تراي تشرح الله بس أنا فينا بنجذب بزوج جبري وزوج جبري نعله مخالوت ومسود هو تد الله ناي دقة شرحات مجابريا بقوم الله بس حب هذا يقصر نعو እዚ ትሪእዎ ዘለኹም ኤምባሲ ናይ ቻይና ዘዋደዶ ናይ ባህሊ ህዝብን ምስ ህዝቢ ምልላይ እዩ ከርየኩም ፀናዕኩ ሓሸውየ ክትፈልጦ ስለ ዘለና ጥራይ እዩ ብዛዕባኡ ኩሉ ሰብ መረዳእታ ስለ ዘለዎ ግዜ ንሪኦ ዘለና ህዝቢ ምስ ህዝቢ ህዝቢ ምስ ቻይና ምስ ህንዲ ባህሊ ንባህሊ ምልውዋጥ ኣገዳስነት ኣለዎ ኣብቲ ፓብሊክ ወይ ከዓ ፒፕል ቱ ፒፕል ዲፕሎማሲ ይብልዎ እዚ እዚ ከዓ መርኣያ ናይቲ ዝግበር ዘሎ ጉዕዞ ምዃኑ ሓንቲ ሓበሬታ ኣላትኒ ናብቲ ካልእ ከይሰገርኩ ከሎ ግስቲ ኣነ ኣስምሮም እዚኣ መልእኽቲ እዚኣ ሓደ ሰብ ይሰዲድለይ ዘሎ ፕሊዝ ስምዕዋ ናብ ካልኦት ድማ ሸር ግበርዋ ዘድሊ ሓበሬታ ድማ ሃቡ ሃይ ትዕግስቲ ኣነ ኣስምሮም ገብረ ማርያም በሃል ዘመድክየ ጓልኩን ማራ ተጨነቕ ስለ ዘላ ማራ ተሓስብ ትሸዓል ስለ ዘላ ዳሂክ ስለ ጠፋእና ዳሂክ ንምርካብ ኢልና ኢና ካብ ጠፍሒ ነዊሕ ጌርካ ኣብ ለንደን ከባቢ ኣላ ትበሃላ እሞ ምናልባት እንድርክኢልኪ ዳሂ ግበሪ በቲ ኣነ ዝገደፍልኩ ቴሌፎን ጌርኪ ዳሂ ግበሪ ንኤርትራ ናተይ እንድርደሊኺ ምናልባት +1 ኢልኪ 512-822-5726 ኣስመሮም ባህል ማለት እዩ ኣሚት ፀንሐ ይቕረታ እዚኣ ሃፍትና ትሪእዋ ዘለኹም ካብ ስድራ ዝኾነ ኣብ ሎንደን ከይዳ ድሃይ ስለ ዘይገበረት ነዊሕካ ስለ ዝኾነ ኣዋርሕ ስለ ዘቑፀረ ኢሎም ዝኾነ ዝፈልጣ ወይ እውን ነዚ ሓበሬታ እዚ ዘለዎ እንተሎ ኣብዚ ኣለኩም ናይ ኤርትራ ከምኡ ናይ ኣሜሪካ ቁፅርታት ኣለኩም ፕሊዝ ተሓባበሩ ናባኹም ከመሓላልፋ ኢለ ኣይሆፕ ሓበሬታ ዘለኩም እውን ትህሉ
እዚያውን እግረ መንገድ ሸር ቀብራ ስደተኛታት ቃን ናብ ሃገራት ወሽመጥ ዓረብ ዝሰግሩሉ ዓብይ መገዲ እዩ ዋላ እኳ እቲ ናብ 10 ዓመት ገጹ ዝጽጋዕ ዘሎ ትሪዎ ዘለኹም እቲ ኩነታት እዋኑ ሕጂ ናብ ሳመር ገጹ ስለ ዝኸይ ዘሎ እዚ ሓደገኛ ጉዕዞ ናይ ባሕሪ ከገ ክጅምር ምዃኑ ናይ ብሓቂ እየተሓሳስበካ ናይ ሆፕ ህዝቢ ኣብ ኩሉ ህዝብና ለኩሉ ክትንቃቅ ከም ዘለዎ ምስቲ ኣካይዳ ናይ ኤውሮጳዊ ሕብረት ይኹን ናይ ካልኦት ዓለማት እቲ መንገዲ ባሕሪ ከም ቀደም ክኸውን ከም ዘይኮነ ወላ እውን ክንዱ ዋጋ ነፍስኻ ከፊልካ መፂኻ እውን ዘድሊ ዕቑባ ክትረክብ ከም ዘይትኽእል ምክንያቱ ፖለቲካ ናይ ኤውሮጳ ንሪኦ ኣለና ናብ የመን ዝኸዱ ዘለዋ ኣነ ይግረም እየ ዘለኹ የመን ኣብ ውግን ኩናት ሓድሕድን ዘላ ብደርቂ ብጥሜት ታስያ ዘላ ሃገር እያ ከመይ ጌርካ ንየመን ትስደድ ክሳዕ ክንደይ ተስፋ ከም ዘይብሉ እቲ ቀርኒ ኣፍሪቃ እዩ ዝሕብረካ ማለት ንኤርትራ ከም መጃሃርን እዮም ዝጥቀሙላ ነይሮም ስደት ግን ንኩሉ ሱዳን እንተኾነ ኣብ ውሽጢ ኢትዮጵያ እውን ብዙሕ ስደተኛ ናይ ሱዳን ሽግር ኣጋጢሞ ከም ዘሎ ብዛዕባ እቲ ስደተኛ ናይ ሱዳን ግን ብዙሕ ፈኸራ ይትሰምዐን ኢኻ ናይ ኤርትራ ክኸውን ከሎ ጥራዩ እቲ ፈኸራን ተሃዲድን ዝገብርዎ ሰብ ተለይጥዕምዎ ቁጠባ ብመነባብሮ ብኩሉ ካብ ዓዱ ክኸይድ ይኽእል እዩ እቲ ኣብ ጉዕዞ ዘሎ ስደተኛ ኣምላኽ ይተሓወሶ ስደት ንሕና እውን ስለ ዝሓለፍናዮ ብኡ ነሽካዕልለሉ ንስሕቀሉን የብልናን ንሰብ ብዘጋጠሞ ከተሽከዓልል ምፍታንካ ሓደጋ እዩ ምክንያቱ ፅባሕ ንግኡ ከም ዝወርደካ ስደት ከለና ኣብ መንገዲ ስደት ብዙሓት ሃገራት ዜጋታት ናይ ብዙሓት ሃገራት ከሽከዓልሉ በቲ ሽግር ንርኢ ነርና ሎሚ ድማ ካብ ናትና ዝገድል ሽግር ወዲቕዎም ኣሎ ስለዚ ኣገይን ኤርትራ ዘለካ መንእሰይ ተፀመም ፅቡቅ ነገር ይመፅእ ኣሎ ነገራት ኩሉ ኣብ ርጉእ ኣብ ቅድሜና ዝረአ ፅቡቅ ነገራት ኣሎ ስለዚ ዓቕሊ ግበሩ ኣብ ዘለኹም ጥራይ ክብለኩም ዝኽእል ምክንያቱ ሱዳን ከድኩም ሱዳን ጥዑይ ሃገር ኣይኮነን ዘሎ ኣብ ኢትዮጵያ ዘሎ ፀገማት ንገልፀልኩም ኣለና ናብ ኩሉ ተኸድካ ናብ ኣፍሪካ ናብ ሊብያ ተኸድካ እንታይ ፀገም ኣሎ ንሪኦ ኣለና ንኤውሮጳ ተመፃኻ ኬስ ክህሉ ይከልን ካብዚ ክጥርዙ ይሓስብለው ስለዚ ነቲ ዘሎ ኩነታት በስመ ኣም ኢልካ ትዕግስቲ ጌርካ ምኻድ እዩ ጥንቃቐ ዘድልዮ ኩነታት እዩ ነዚኣ ለበዋ ክነግር ይደሊ ነፍሲ ወከፍኩም ድማ ከምዚ ዓይነት መድረክ ንዘለዎ ኣሕዋት ድማ ኩልና ምንናትና እጃም ከነበርክት ሓደገኛ መንገዲ ስለ ዝኾነ ፅባሕ ንጎ ምስ ኣጋጠመ ካብ ዋይ ንብል ነፍሲ ወከፍና ዝከኣለና ክንገብር ናብቲ ዝኽየት ዘሎ ጉዕዞ ድማ ኣበርክቶ ክንገብር እናበልኩ ፕሊስ ላይ ግበሩ ሰፖርት ግበሩ ናትኩም ርእቶን ሓሳብን ሓቡ እናበልኩ ናይ ሎም ኣርስታ ብዝኹዴ ነዚያ ቪድዮ ክበኩም እየ ድሕሪኡ ድማ ጥዕምቲ ሙዚቃ ንፈልጦ ንቻይና ኣብ መጀመርያ ሰማንያታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ ብኸመይ ትሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብዚ የድልየከ ሓሸሸ ኣኪቡን ኢንቨስት ክገብር ስለ ፀንሐ ኣብ ሰማንያታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደገ ሓይሊ እውን ኣየድልየ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ እቲ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንክንሃንፅ ክንብጋስ ኣለና ንዑ ክሕግዝ ዝኽእል ብዓቕመይ ዘዳልፎ ኮርስ ኣለና بحيل نفس سمي عرقو توحليلهم ما يكوينو مزنبو سمو عرس رسم فطوري مقبو وحدات النارو نايزي اللعب تحت المقابل حبتات نايزي كي حمز المين سبرات النارو معريقو زخدن استدو مامري زبن لا يسددن زبن لا يسددن زبن لا يسددن حبيبي يا حبيبي يا حبيبي